ሕዙር ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 6 መስከረም ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ድማ ብቐንዲ ነጥብታት ይፍለም። ሚኒስትሪ ሕርሻ ንማዕከን ሓበሬታ ብቑልን እንስሳን ዝምልከት ሃገራዊ ዋዕላ ወዲቡ። ኣብ ዞባ ማእከል መደብ ክረምታዊ ትምህርቲ ብኣድማዕነት ክስርሓሉ መዘኻኸሪ ቀሪቡ። ኣብ ሃገራዊ መልቀቒ ፈተና ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኤውሮጳዊ ሕብረት ተወሳኺ ቀረጽ ከም ዝውስን ኣጠንቂቑ። ግብጽን ቀጠርን ቀዳማይ ሚኒስተር እስራኤል ብዛዕባ ምግዓዝ ፍልስጤማውያን ካብ መሬቶም ንዝሃቦ መግለጺ ብትሪ ኮኒነንኦም። ኣብ ካናዳ መጠን ሽቕለት ኣልቦነት ድሕሪ 2016 ኣብ ዝለዓለ ደረጃ ከም ዝበጽሐ ተገሊጹ። ዝርዝር ዜና። ሚኒስትሪ ሕርሻ ንማዕከን ሓበሬታ ብቑልን እንስሳን ዝምልከት ሃገራዊ ዋዕላ ወዲቡ። ህዝባዊ ርክባት ናይቲ ሚኒስትሪ ዝለኣኾ ዜናዊ ጸብጻብ ኣሎ፣ ጋዜጠኛ ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ምስ ሚኒስትሪ መሬት ማይን ኣከባብን፣ ሚኒስትሪ ሃብቲ ባሕሪ፣ በዓል ስልጣን ኣግራብን እንስሳ ዘገዳምን ከምኡ እውን ሃገራዊ ትካል ላዕለዋይ ትምህርትን ምርምርን ብምውህሃድ ብ5 መስከረም ኣብ ኣስመራ ሃገራዊ ዋዕላ ማዕከን ሓበሬታ ብቑልን እንስሳን ወዲቡ። እቲ ዕቃበ ኣትክልትን እንስሳታትን ኤርትራ ንብሩህ መጻኢ ኣብ ትሕቲ ዝብል ቴማ ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝተኻየደ ዋዕላ፣ ሚኒስተራት፣ ላዕለዎት ሓለፍትን ወከልትን ዝምልከተን ሚኒስትርታት፣ ሰብ መዚ ዞባታት፣ ወከልቲ ኣህጉራዊ ማሕበራት ዕቃበ ባህርያዊ ሃብቲ ከምኡ እውን ዝምልከቶም ክኢላታት ተረኺቦም ነይሮም። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ኣብ ዘስምዖ መኽፈቲ ቃል፣ እቲ ዋዕላን ውጽኢቱን ሃገርና ኣብ ምዕቃብ ተፈጥሮኣዊ ሃብቲ ዘለዋ ተገዳስነትን ግብራዊ ስጉምትን ዘርኢ ምዃኑ ብምጥቃስ፣ ሚኒስትሪ ሕርሻ ምስ መሻርኽቱ ብምውህሃድ ኣስታት 5,000 ዓይነታት ናይ መሬትን ባሕርን ብቑልን እንስሳታትን ተለልዮም ኣብ ማዕከን ሓበሬታ ክስነድ ከም እተኻእለ ሓቢሩ። ኣማኻሪ ሚኒስተር ሕርሻ ኣቶ ኣማኑኤል ነጋሲ ብወገኑ፣ ብቑልን እንስሳታትን መሰረት ቁጠባ፣ ውርሻን ሃገራዊ መንነትን ምዃኖም ብምሕባር፣ እዚ ዋዕላ ነቲ ሃገርና እትውንኖ ሃብታም ባህርያዊ ጸጋታት ንምድህሳስ በቲ ሓደ፣ ነቲ ብዝተፈላለየ ምኽንያታት ሚዛኑ ዝተመዛበለ ጸጋታትን ብዙሕነትን ናብ ንቡር ንምምላስ ድማ በቲ ካልእ ባይታ ዝፈጥር ምዃኑ ገሊጹ። ሚኒስትርታት ሃብቲ ባሕሪ፣ ሚኒስትሪ መሬት ማይን ኣከባብን፣ በዓል ስልጣን ኣግራብን እንስሳ ዘገዳምን፣ እዚ ተዳልዩ ዘሎ ማዕከን ሓበሬታ እንስሳን ብቑልን፣ ነቲ ካብ 2026 ክሳዕ 2030 ዝዝርጋሕ ሃገራዊ ስትራቴጂካዊ ውጥን ህይወታዊ ብዙሕነት፣ ምንጪ ሓበሬታን ድርኺትን ምዃኑ ብምጥቃስ ናይ ደገፍ ቃል ኣስሚዖም። ኣብ ዞባ ማእከል መደብ ክረምታዊ ትምህርቲ ኣብ ምምሕያሽ ውጽኢት ተምሃሮን ምዕቃብ ክብርታትን ዘለዎ ኣገዳስነት ተራእዩ ብኣድማዕነት ክስራሓሉ መዘኻኸሪ ቀሪቡ። ወኪል ኤሪና ናዝሬት በየን ዘዳለወቶ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። መደብ ክረምታዊ ትምህርቲ ኣብ ብቕዓት ትምህርቲ ብሓፈሻ፣ ኣብ ምምሕያሽ ውጽኢት ተምሃሮ፣ ከምኡ እውን ምዕቃብን ምምዕባልን ክብርታት ዘለዎ ኣገዳስነት ተራእዩ ብኣድማዕነት ክስርሓሉ ብ5 መስከረም ኣብ ዝተኻየደ መዛዘሚ መደብ ክረምታዊ ትምህርቲ ዞባ ማእከል 2025 ተሓቢሩ። ኣብቲ መንግስትን ግንባርን፣ ኣዘዝቲ ሰራዊት፣ መምሃራንን ዕዱማትን ዝተረኽብሉ ስነ ስርዓት፣ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ እቲ ኣብ ዓመተ ትምህርቲ 2022 ኣብ ሓንቲ ቤት ትምህርቲ ብ405 ተጠቀምቲ ተምሃሮ ዝፈለመ መደብ፣ በብእዋኑ ብዝተቓስመ ተመክሮ፣ ሎሚ ዓመት ዝርግሕኡ ናብ 101 ኣብያተ ትምህርቲ ከም ዝሰፍሐ፣ ቁጽሪ ተረባሕቲ ተምሃሮ ድማ ናብ ልዕሊ 20,000 ክብ ከም ዝበለ ሓቢሩ። መደብ ክረምታዊ ትምህርቲ ዓመት 2025 ብወለንታውያን ተምሃሮ ምዕማሙን ካብ ናይ ዝሓለፈ እዋን ናይ ግዜ ወሰኽ ብምጥማሩን ፍሉይነት ከም ዝነበሮ ብምሕባር ድማ፣ ጎኒ ጎኒ እቲ ትምህርታዊ ሓገዝ ብሃማመተአ ተወዲቡ ዝተዋህበን ርድኢት ተምሃሮ ኣብ ሃገራውነት ዘበረኸን ኣስተምህሮ ውጽኢታዊ ከም ዝነበረ ኣብሪሁ። ዕላማ እቲ ብነጻ ዝተዋህበ ኣገልግሎት፣ ኣብ መባእታ ደረጃ፣ ብፍላይ ኣብ ዓይነት ትምህርቲ ቁጽሪ፣ እንግሊዝን ትግርኛን፣ ኣብ ተምሃሮ ዝረአ ድኻማት ንምእራም ምዃኑ ዝሓበረ መምህር በላይ፣ ተመሳሳሊ ተበግሶ ዓይነታዊ ትምህርቲ ንምምሕያሽ ኣበርክቶ ከም ዘለዎን ናብ ዞባታት ብምስፋሕ ክስርሓሉን ኣገዳሲ ምዃኑ ኣገንዚቡ። ሓላፊ ክረምታዊ ትምህርቲ ማሕበር ምትሕግጋዝ ቀዳማይ ዙርያ ኣቶ ኣስመሮም በረኸት ብወገኑ፣ እቲ መደብ ኪንዮ ኣካዳሚያዊ ትምህርቲ ተምሃሮ ባህሎምን ታሪኾምን ንኽፈልጡ ደራኺ ምንባሩ ኣነጺሩ። መምህር መብራህቲ ሕብረተሰብ እዩ ዝበለ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ሕብረተሰብ ኤርትራ ኣገዳስነት ትምህርቲ ብዝግባእ ከም ዝግንዘብን ኣኽብሮት ሞያ ምምህርና ከም ዘለዎን ብምዝኽኻር፣ መንእሰያት ነቲ ሰናይ ተግባር ክስዕብዎ ተማሕጺኑ። ወለንታውያን መምሃራንን ኣባላት ቀዳማይ ዙርያን ንኤሪና ኣብ ዝሃብዎ ርእይቶ፣ መደብ ክረምታዊ ትምህርቲ ካብ ዘለዎ ደረጃ ብዝማዕበለን ብዝበለጸን ኣገባብ ክስርሓሉ ብምልባው፣ ካብኦም ዝሕተት ንምግባር ድልውነቶም ኣረጋጊጾም። ኣብ መወዳእታ፣ ንምዕዋት እቲ መደብ ኣበርክቶ ዝገበሩ ኣካላትን መሻርኽትን ናይ ምስጋና ወረቐት ምስክርን መተባብዕን ተዓዲሉ። ኣብ ንኡስ ዞባ ዓዲ ቀይሕ ኣብ ሃገራዊ መልቀቒ ፈተና 12 ክፍሊ ማለት ማትሪክ ካብ 3 ነጥቢ ንላዕሊ ንዘምጽኡ ተምሃሮ ኣባላት 37 ዙርያ ኣብ ትምህርታዊ ጉዕዞኦም ዕዉታት ኮይኖም ንኽቕጽሉ ዘተባብዖም ሽልማት ቆሓይቶ ተዋሂቦም። ኣብቲ ብ5 መስከረም ዝተኻየደ ናይ ምሽላም ስነ ስርዓት፣ ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ዓዲ ቀይሕ መምህር በየነ ተስፋይ ኣብ ዘስምዖ ቃል፣ ሽልማት ቆሓይቶ ህዝብን ገበርቲ ሰናይን ብዝገብርዎ ኣበርክቶ ዓመታዊ ዝወሃብ መተባብዒ ምዃኑ ጠቒሱ፣ ሎም ዘበን ብጠቕላላ 23 ተምሃሮ ከም ዝተሸለሙን እቲ ኣሃዝ በብዓመቱ ዕቤት የመዝግብ ከም ዘሎን ገሊጹ። ርእሰ መምህር ካልኣይ ደረጃ ቤት ትምህርቲ ዓዲ ቀይሕ መምህር ባህልቢ ጉዑሽ፣ ተረኺቡ ዘሎ ውጽኢት ንዝስዕቡ ተምሃሮ ደራኺ ከም ዝኾነ ብምግላጽ፣ ኣብ መጻኢ ንምዕቃቡን ንምድርዑን ብዕቱብነት ክሰርሓሉ ኣዘኻኺሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ትምህርቲ መሰረት ስልጡን ሕብረተሰብ ምዃኑ ብምዝኽኻር፣ ሳላ ጻዕሪ ወለድን መምሃራንን ዝተሸለሙ ተምሃሮ ሞጊሱ። ተሸለምትን ወለድን ኣብ ዝሃብዎ ርእይቶ፣ እቲ መተባብዒ ኣብ ንጥፈታት ትምህርቶም ኣበርቲዖም ንኽሰርሑን ንኻልኦት ተምሃሮ ቅዱስ ቅንኢ ከም ዝፈጠርን ብምጥቃስ፣ ንሕብረተሰቦም ብዓጸፋ ንኽኽሕሱ ዘለዎም ቅሩብነት ገሊጾም። ኣብ ዓመተ ትምህርቲ 2022-2023 ዝጀመረ ሽልማት ቆሓይቶ ዛጊት ን74 ተምሃሮ ከም ዝተዋህበ ተሓቢሩ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ቤት ትምህርቲ ካልኣይ ደረጃ ባርካ፣ ኣብ ሃገራዊ መልቀቒ ፈተና ካብ 3.6 ክሳብ ሙሉእ ነጥቢ ንዘመዝገቡ 35 ደቂ ኣንስትዮ ዝርከብኦም 72 ተምሃሮኣ፣ ኣባላት መበል 37 ዙርያ ሎሚ 6 መስከረም ሸሊማ። ርእሰ መምህር ናይታ ቤት ትምህርቲ መምህር ሰመረ ገብረልዑል ኣብ ዘስምዖ ቃል፣ እቲ መደብ ንተሸለምቲ ኣፍልጦ ብምሃብ ንኻልኦት ተምሃሮ ድማ ድርኺት ንምፍጣር ዓሊሙ ከም ዝተኻየደ ጠቒሱ፣ ካብ ተሸለምቲ እቶም 46 ሙሉእ ነጥቢ ዘመዝገቡ ምዃኖም ፍሉይነት ከም ዘለዎ ኣረዲኡ። ስሉሳዊ ርክብ ተምሃሮ፣ መምህራንን ወለድን ኣብ መስርሕ ምምሃርን ምስትምሃርን ልዑል ኣበርክቶ ከም ዘለዎ ዝሓበረ ኣቦ ወንበር ኮሚተ ወለዲ ኣቶ ጸጋይ ኣስራት ብወገኑ፣ ዝተረኽበ ውጽኢት መርኣያ ናይቲ ስጡም ርክብ ምዃኑ ኣገንዚቡ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር፣ ከምኡ እውን ሓላፊ ኣሃዱ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ድማ፣ ተምሃሮ ብዘመዝገብዎ ዓወት ከይተዛነዩ ኣብ ዝቐጽል ጉዕዞኦም ዕዉታት ኮይኖም ክወጹ ጸዊዖም። ወከልቲ ተሸለምቲ ብግደኦም፣ ረኺቦሞ ዘለዉ ዓወት ውጽኢት ጻዕሪ መምህራን ወለድን ከም ዝኾነ ብምሕባር፣ ንምዕቃቡ ናብ ዝለዓለ ደረጃ ንምብጽሑን ከም ዝጽዕሩ ኣረጋጊጾም። ኣብ መወዳእታ ንብሉጻት ተምሃሮ መዳልያ ወረቐት ምስክርን ተዓዲሉ። ሃማመተአ ጨንፈር ዞባ ደቡብ ብምሕደራን መሪሕነትን ዘሰልጠኖም 117 ደቂ ኣንስትዮ ዝርከብኦም 195 መንእሰያት ብ3 መስከረም ኣብ ከተማ መንደፈራ ኣዳራሽ ኩዶ ሕምባሻ ኣመሪቑ። ኣብቲ ካብ 29 ነሓሰ ክሳብ 3 መስከረም ካብ ማእከላይ ቤት ጽሕፈት ሃማመተአን ህግደፍን ብዝመጹ ዕዱማት ዝተዋህበ ስልጠና፣ ኣብ ትርጉምን ኣገዳስነትን ምሕደራ፣ ምሕያል ናይ ምብህሃል ክእለት፣ መሪሕነትን ጽልውኡን ኣብ ዝብሉ ኣርእስታት ኣተኪሩ ከም ዝተኻየደ ካብ ኣወሃሃድቲ ናይቲ መደብ መንእሰይ ኣብርሃም ተስፋማርያም ኣብ ዘቕረቦ ጸብጻብ ኣብሪሁ። 90 ሚእታዊት ካብ ንጥፈታት ማሕበር ኣብ ዙርያ ተምሃሮ ከም ዝካየድ ዝጠቐሰ ሓላፊ ሃማመተአ ዞባ ደቡብ ኣቶ ግርማይ ገብሩ፣ እቲ ንሓደ ሰሙን ዝተኻየደ ስልጠና ብቕዓትን ብልሕን መንእሰያት ተምሃሮ ዝተንጸባረቐሉ ምንባሩ ኣረዲኦም። ሰልጠንቲ ዝቐሰምዎ ፍልጠት ተጠቒሞም መዛኖም ክጸልዉን መጻኢኦም ንምዕዋት ባህሊ ንባብ ከዕብዩን ድማ ኣተሓሳሲቦም። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ብወገኑ፣ እቲ መደብ ናይ ምግባር ዓቕሚ መንእሰያት ኣጉሊሑ ዘርኣየ ምንባሩ ብምግላጽ፣ ሰልጠንቲ ኣበርቲዖም ክጽዕቱ ብምልባው፣ ባይቶ ዘድሊ ጠለባት መንእሰያት ንምምላእ ኣብ ጎኒ ሃማመተኤ ደው ከም ዝብል ኣረጋጊጹ። ዝኸበርኩም ተዓዘብትና፣ ዝስዕብ ዜናታት ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኤውሮጳዊ ሕብረት ተወሳኺ ቀረጽ ከም ዝውስን ትማሊ 5 መስከረም ኣጠንቂቖም። ፕሬዚደንት ዶናልድ ትራምፕ ነዚ መጠንቀቕታ ዝሃበ፣ እቲ ሕብረት ኣብ ልዕሊ ዓርሞሽሽ ኩባንያ መርበብ ሓበሬታ ኣሜሪካ ጉግል 3.47 ቢልዮን ዶላር መቕጻዕቲ ድሕሪ ምብያን እዩ። ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ሓበሬታ፣ ነቲ ብኤውሮጳዊ ሕብረት ዝተወስደ ስጉምቲ ዘይፍትሓዊ ክብል ብምግላጽ፣ ምምሕዳሩ ከምዚ ዓይነት ናይ ኣድልዎ ተግባራት ከም ዘይቅበሎ ሓቢሮም። ኤውሮጳዊ ሕብረት ንኩባንያ ጉግል ብምጉዳል እምነትን ምጥሓስ ሕጋጋትን ብምኽሳስ እዩ ነቲ መቕጻዕቲ ከም ዝወሰነ ገሊጹ ዘሎ። እቲ ሕብረት ኣብ ዝሓለፈ 10 ዓመታት ነቲ ኩባንያ ብተመሳሳሊ ክስታት ኣስታት 9 ቢልዮን ዶላር ከም ዝቐጽዖ ይጥቀስ። እዚ ከምዚ ኢሉ እንከሎ፣ ኩባንያ መርበብ ሓበሬታ ጉግል መሰል ብሕትውና ዓሰርተታት ሚልዮናት ተጠቀምቱ ብምጥሓሱ፣ 425 ሚልዮን ዶላር ክኸፍል ፈደራላዊ ቤት ፍርዲ ኣሜሪካ ወሲኑ። እዚ ስጉምቲ ዝተወስደ፣ ኩባንያ ጉግል ኣብ ልዕሊ ተጠቀምቱ ብዘይሕጋዊ ኣገባብ ሓበሬታ ይእክብ ከም ዘሎ፣ ኣብ 2020 ድሕሪ ዝቐረበሉ ንኣስታት 98 ሚልዮን ተጠቀምቲ ዝውክል ክሲ እዩ። ይኹን እምበር፣ እቲ ኩባንያ ተጠቀምቱ ንኣሰራርሕኡ ብዘይምርድኦም ዝሰዓበ ምዃኑ ብምጥቃስ፣ ይግባይ ከም ዝሓትት ገሊጹ ኣሎ። ግብጽን ቀጠርን ፍልስጤማውያን ካብ መሬቶም ብመስመር ራፋሕ ክወጹ ከም ዝኽእሉ ቀዳማይ ሚኒስተር እስራኤል ቤንያሚን ናታንያሁ ንዝሃቦ መግለጺ ብትሪ ኮኒነንኦም። ቀዳማይ ሚኒስተር ናታንያሁ ብ4 መስከረም ኣብ ዝገበሮ ቃለ መሕትት፣ እስራኤል ካብ ወሽመጥ ቃዛ ክወጹ ንዝደልዩ ፍልስጤማውያን ብመስመር ራፋሕ ክወጹ ከም ዝትፈቕደሎም፣ እንተኾነ ግን ግብጺ ነቲ መስመር ዓጊታቶ ከም ዘላ እዩ ሓቢሩ። ሚኒስትሪ ጉዳያት ወጻኢ ግብጺ ትማሊ 5 መስከረም ኣብ ዘውጽኦ መግለጺ፣ ቀዳማይ ሚኒስተር ቤንያሚን ናታንያሁ ካብ ተሓታትነት ንምምላጥ ንግጭት ወሽመጥ ቃዛ ከናውሖ ይደሊ ከም ዘሎ ብምኽሳስ፣ ሃገሩ ፍልስጤማውያን ካብ መሬቶም ብሓይሊ ንምግዓዝ ዝግበር ፈተነታት ከም ዘይትቕበሎ ደጊሙ ኣነጺሮም። ግብጺ ኣብ ከምዚ ዝኣመሰለ ተግባራት ፈጺማ ከም ዘይትተሓባበር እቲ ሚኒስትሪ ብተወሳኺ ኣረጋጊጹ። ሚኒስትሪ ጉዳያት ወጻኢ ቀጠር ብወገኑ፣ ቀዳማይ ሚኒስተር ቤንያሚን ናታንያሁ ዝሃቦ መግለጺ መቐጸልታ ናይቲ ንመሰላት ፍልስጤማውያን ዝግህስ ፖሊሲታት እስራኤል ምዃኑ ብምሕባር፣ ሃገሩ ብትሪ ከም እትቃወሞ ገሊጹ። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ተካይዶ ብዘላ ደብዳብ፣ ልዕሊ 64,000 ሰላማውያን ሰባት ክቕተሉ እንከለዉ፣ ልዕሊ 162,000 ቆሲሎም፣ መላእ ህዝቢ እቲ ወሽመጥ ድማ ተመዛቢሉ እዩ። ኣብ ካናዳ መጠን ሽቕለት ኣልቦነት ድሕሪ 2016 ኣብ ዝለዓለ ደረጃ ከም ዝበጽሐ ተገሊጹ። እቲ ኣሃዝ ኣብ ዝሓለፈ ወርሒ ነሓሰ ብ0.2 ሚእታዊት ብምውሳኽ፣ ናብ 7.1 ሚእታዊት ከም ዝዓረገ ስታስቲካዊ ጸብጻባት እታ ሃገር ይሕብሩ። ብዘይካዚ፣ ኣብቲ ዝተጠቕሰ ወርሒ 3.2 ሚልዮን ሰባት ስራሕ ኣልቦ ከም ዝኾኑ ዝጠቐሱ እቶም ጸብጻባት፣ እቲ ተርእዮ ከቢድ ናይ መነባብሮ ጸገም ፈጢሩ ከም ዘሎ የረድኦም። ኣብ ካናዳ መጠን ሽቕለት ኣልቦነት ካብ ፈለማ 2023 እናወሰኸ ክመጽእ ከም ዝጸንሐ እዩ ዝግለጽ። መንግስቲ ካናዳ ነቲ ተርእዮ ንምግታእ ይሰርሕ ከም ዘሎ እኳ ክገልጽ እንተጸንሐ፣ ዛጊት ዝመጸ ኣወንታዊ ለውጢ ግና የለን። ኣሜሪካ 10 F-35 ዝዓይነተን ዘመናውያን ነፈርቲ ውግእ ናብ ባሕሪ ካሪብያን ከም ዝለኣኸት ንምንጭታት እታ ሃገር ብምጥቃስ ማዕከናት ዜና ኣቃሊሐን። መንግስቲ ኣሜሪካ ነፈርቲ ውግእ ከም ዝለኣኸ ዝግለጽ ዘሎ፣ ቬንዙዌላ መራኽብ ውግእ ሃገሩ ኣብ ዝዓስከራሉ ሃገራዊ ማያዊ ኣካል ሓደገኛ ምዃኑ ዝጠቐስኦ በረራ ነፈርቲ ኲናት ከም ዘካየደት ድሕሪ ዘቕረቦ ክሲ እዩ። ብዘይካዚ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ቬንዙዌላ ኣብ ልዕሊ ዝርከቡ ገበነኛታት ዕጸ ፋርስ መጥቃዕቲ ንምክያድ መደብ ከም ዘለዎ እዮም ሓየሎ ምንጭታት ዝሕብሩ ዘለዉ። ኣሜሪካ ገበናት ምትሕልላፍ ዕጸ ፋርስ ንምግታእ ብዝብል ምኽንያት ኣብ ማያት ካሪብያን ሳብማሪናት ዝዓጠቐ ኣሃዱ ድሕሪ ምውፋራን፣ ቬንዙዌላ ድማ ኣብቲ ከባቢ ወተሃደራዊ ምንቅስቓሳታ ከም ዝሐየለትን ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንት ቬንዙዌላ ኒኮላስ ማዱሮ ትማሊ 5 መስከረም ኣብ ዝሃቦ መግለጺ፣ ኣሜሪካ ኣብ ቬንዙዌላን መላእ ክፋል ላቲን ኣሜሪካን መንግስቲ ንምልዋጥ ንዘለዋ መደብ ከተቋርጾ ጸዊዑ። ብዘይካዚ፣ ኣሜሪካ ልኡላውነት፣ መሰል ሰላምን ናጽነትን ከተኽብር ፕሬዚደንት ማዱሮ ኣተሓሳሲቡ ኣሎ። ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ምዃኑ ዝኸስስ መንግስቲ ቬንዙዌላ፣ እቲ ወተሃደራዊ ኣሃዱ ክስሕብ ክጽውዕ ጸኒሑ ኣሎ። ፕሬዚደንት ሩስያ ቭላድሚር ፑቲን፣ ሃገሩ ቅድሚ ምብጻሕ ስምምዕ ሰላም ናብ ዩክሬን ዝለኣኽ ሰራዊት ሃገራት ምዕራብ ዒላማ ከም እትገብሮ ኣጠንቂቑ። ፕሬዚደንት ፑቲን ኣብ ዝሓለፈ መዓልታት ኣብ መንጎ ፕሬዚደንት ዩክሬንን መራሕቲ ሃገራት ምዕራብን ንዝተኻየደ ኣኼባ ብዝምልከት ኣብ ዝሃቦ ርእይቶ፣ ሃገሩ ነቲ ናብ ዩክሬን ግዳማዊ ሰራዊት ንምልኣኽ ዝቐረበ መብጽዓታት ከም እትቃወሞ ደጊሙ ኣረጋጊጹ። ብዘይካዚ፣ ድሕሪ ምብጻሕ ስምምዕ ሰላም ናብ ዩክሬን ሰራዊት ምውፋር ትርጉም ከም ዘይብሉ ኣነጺሩ። ኣብቲ ኣብ ከተማ ፓሪስ ዝተኻየደ ኣኼባ፣ 26 ሃገራት ምዕራብ ንዩክሬን ጸጥታዊ ውሕስነት ንምሃብ ቃል ከም ዝኣተዋ እዩ ፕሬዚደንት ፈረንሳ ኢማኑኤል ማክሮን ብ4 መስከረም ገሊጹ። እቲ ዝተኣትወ መብጽዓታት ልዕሊ 10,000 ናይ ኣየር፣ መሬትን ባሕርን ሰራዊት ናብ ዩክሬን ንምውፋር ዘኽእል ምዃኑ እዩ ዝሕበር ዘሎ። ጠንቂ ምውላዕ ኲናት ዩክሬን ከም ዝኾነ ዝግለጽ ኔቶ፣ ናብ ዩክሬን ብዝልእኾ ገዚፍ ወተሃደራዊ ደገፍ ዕላምኡ ክወቅዕ ከም ዘይከኣለ፣ በዚ ድማ ምስ ግዜ ሰራዊት ክሰድድ ከም ዝኽእል ክኢላታት ይእምቱ። ነቲ ምንቅስቓስ ዝተገንዘበት ሩስያ፣ ወተሃደራዊ ዓቕማ ብዓይነትን መጠንን ተጎልብት ከም ዘላ ጸብጻባት የረድኡ። ኣሜሪካ፣ ደቡብ ኮርያን ጃፓንን ካብ ዝመጽእ 15 መስከረም ጀሚረን ኣብ ባሕሪ ምብራቕ ቻይና ዓመታዊ ሓበራዊ ልምምድ ከም ዘካይዳ ኣፍሊጠን። እቲ ንሓሙሽተ መዓልታት ዝቕጽል ልምምድ፣ ዞባዊ ሰላምን ምርግጋእን ንምርግጋጽ፣ ብቐንዱ ድማ እናዓበየ ዝኸይድ ዘሎ ናይ ኒውክሌስን ሚሳይልን ስግኣታት ሰሜን ኮርያ ንምብዳህ ዝዓለመ ምዃኑ ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ ኣፍሊጡ። ሰለስቲኤን ሃገራት ስግኣታት ሰሜን ኮርያ ብሓባር ንምግታእን መልሰ ግብሪ ንምሃብን ምትሕብባረን ከም ዝቕጽላ እቲ ሚኒስትሪ ብተወሳኺ ኣነጺሩ። ይኹን እምበር፣ ብዛዕባ ኣብቲ ልምምድ ዝሳተፍ ብዝሒ ሰራዊትን ዓይነት ኣጽዋርን ዛጊት ዝተዋህበ ዝርዝር ሓበሬታ የለን። እቲ ልምምድ ኣብቲ ከባቢ ንዝጸንሐ ወጥሪ መሊሱ ከኽርሮ ከም ዝኽእል ተንተንቲ ብኣግኡ ይእምቱ ኣለዉ። ኣሜሪካ፣ ደቡብ ኮርያን ጃፓንን ዘካይድኦ ሓበራዊ ልምምድ ብዝሰፍሐ መልክዑ ኣብ ዝቕጽለሉ ዘሎ እዋን፣ ሰሜን ኮርያ ተደጋጋሚ ፈተነታት ብምክያድ ምላሽ ክትህበሉ ምጽንሓ ጸብጻባት የረድኡ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዘካይድኦ ወተሃደራዊ መናውራታት ምስ ዘየቋርጽኦ፣ ሰሜን ኮርያ ሻውዓይ ፈተነ ኒውክሌስ ከም እተካይድ እያ ክትሕብር ጸኒሓ። ዝኸበርኩም ተዓዘብትና፣ ዜናታት ንምዝዛም ቀንዲ ነጥብታቱ። ሚኒስትሪ ሕርሻ ንማዕከን ሓበሬታ ብቑልን እንስሳን ዝምልከት ሃገራዊ ዋዕላ ወዲቡ። ኣብ ዞባ ማእከል መደብ ክረምታዊ ትምህርቲ ብኣድማዕነት ክስርሓሉ መዘኻኸሪ ቀሪቡ። ኣብ ሃገራዊ መልቀቒ ፈተና ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኤውሮጳዊ ሕብረት ተወሳኺ ቀረጽ ከም ዝውስን ኣጠንቂቑ። ግብጽን ቀጠርን ቀዳማይ ሚኒስተር እስራኤል ብዛዕባ ምግዓዝ ፍልስጤማውያን ካብ መሬቶም ንዝሃቦ መግለጺ ብትሪ ኮኒነንኦ። ኣብ ካናዳ መጠን ሽቕለት ኣልቦነት ድሕሪ 2016 ኣብ ዝለዓለ ደረጃ ከም ዝበጽሐ ተገሊጹ። ሓፈሻዊ ዜናታት ተዛዚሙ ኣሎ። ንምክትታልኩም ኣዚና ነመስግን። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።